እዙ ድምፅ ራዲዮ ኤረናዩ ዜና እንሆ ህዝቢ ኤርትራ ጋጢምዎ ዘሎ ናይ ምግብን ማይን ሕፅረት ዝያዳ ገዲዱ ከም ዘሎ ምንጭታት ሬድዮ ኤረና ሓቢሮም እዚ ሕፅረት እዚ ምስ ዳግማይ ምዕጻው ዶባት ዝያዳ ከም ዝኸፍአ ዘመልከቱ ምንጭታትና ብወገን መንግስቲ ዝረኣይ ዝኾነ መፍትሒ ይኹን ተስፋ ከም ዘየለ ሓቢሮም ብፍላይ ኣብ ህጻናት ዝረአ ዘሎ ዋሕዲ መኣዛዊ መግቢ ብእዋኑ መፍትሒ እንተዘይተገይሩሉ ኣብ ኤርትራ ከቢድ ሳዕቤን ክኸትል ምዃኑ ክኢላታት ተዓውዲ ከጠንቅቑ ጸኒሖም እዮም ከም ዝፍለጥ ዩኒሴፍ ኣብ ናይ 2019 ዓመታዊ ጸብጻቡ ኣብ ኤርትራ ካብ 5 ዓመት ንታሕቲ ኣብ ዝርከቡ ህጻናት ልዕሊ 60 ሚእታዊት ብዋሕዲ መኣዛዊ መግቢ ከም ዝጥቅዑ ገሊጹ እዩ እዚ ኣሃዚ ኣዝዩ ዘሰንብድ ምዃኑ ዝገልጹ ኣባላት ማዕከን ህጻናት ኤርትራ ካብተን ከቢድ ሰብኣዊ ቅልውላው ዘጋጠመን ከም በዓል ዚምባብዌ ደቡብ ሱዳን ሞዛምቢክን ዝኣመሰለ ሃገራት ዝኸፍአ ኩነታት ከም ዘላ የመልክቱ እዚ ኣብ ህጻናት ኤርትራ ዝረአ ዘሎ ዋሕዲ መኣዛዊ መግቢ ቅልጡፍ ፍታሕ እንተዘይተገይሩሉ ናብ ዓጸቦ ክሰጋገር ግዜ ከም ዘይወስድ እዮም ዘጠንቅቑ ብዋሕዲ መኣዛዊ መግቢ ዝጥቅዑ ህጻናት ብዘይካቲ ኣብ ኣካላቶም ዝወርድ መጉዳእቲ ንሕማም ዝህልዎም ተጻዋርነት ንዕቤት ኣእምሮኦም እውን ስለ ዝጸልዎ ናይ ኣተሓሳስባን ትምህርቲ ናይ ምቕባል ዓቕሞምን ከም ዝደክም ይፍለጥ መበል 75 ዋዕላ ኣንጻር ኩሉ ዓይነት ምግሃስ መሰላት ደቂ ኣንስትዮ ውድብ ሕቡራት ሃገራት ኣብ ዝካየደሉ ዘሎ እዋን ንጉዳይ ደቂ ኣንስትዮ ኤርትራ ብዝምልከት ሓያሎ ሕቶታት ቀሪቡ ኣብቲ ኣብ ጀኔቫ ዝካየድ ዘሎ ዋዕላ ብዘይካ ንኤርትራ ንላትቪያ ፓኪስታንን ዚምባብዌን ብዝምልከት እውን ዘተ ከም ዝተኻየደሉ ካብታ ከተማ ዝተመሓላለፈ ዜና ኣመልኪቱ ብፍላይ ንጉዳይ ኤርትራውያን ደቂ ኣንስትዮ ብዝምልከት ኣደ ወንበር ሃማደ ድሕሪ ዘቕረበቶ ጸብጻብ ልዕሊ 20 ሕቶታት ካብ ወከልቲ ሃገራትን ኣህጉራውያን ትካላትን ተሳተፍቲ ቀሪቡ ኤርትራውያን ተጣበቕቲ መሰላት እውን ኣብቲ ጋጣሚ ተረኺበን ኣብ ዘቕረቦ ጸብጻብ መንግስቲ ኤርትራ ብዝኣወጆ ግዱድ ሃገራዊ ኣገልግሎት ብፍላይ ኣብ ደቂ ኣንስትዮ ውሪድዎ ዘሎ በደላት ክሳብ ጾታዊ ዓመፅ ከም ዝበጽሕ ኣመልኪተን መንግስቲ ኤርትራ ንሓፈሻዊ ውዕላት ማዕርነት ደቂ ኣንስትዮ መሰላተንን ዕድላተንን ንምርግጋጽ ዝወሰዶ ተበግሶ እንተሎ መርትዖ ከቕርብ ሓደ ካብቲ ዝቐረበ ሕቶታት ኮይኑ ኣብ ልዕሊ ደቂ ኣንስትዮ ዝወርድ ኣደራዕ ንምክልኻሉ ዝጸደቐ ሕግታት እንተሎ ነቲ ሕጊ ዝጠሓሱ ዝተወስደሎም ስጉምትን ዝኣመሰሉ ካልእ ሕቶታትን ቀሪቡ እንተኾነ ወከልቲ መንግስቲ ኤርትራ ብቑዕ ምላሽ ስለ ዘየዳለዋ ነቲ ዝቐረበ መግለጺታትን መረጋገጺታትን ዝጠልብ ሕቶታት ክብድህኦ ከም ዘይከኣላ ዲፕሎማስያውያን ምንጭታት ኤረና ሓቢሮም ሃገራዊ ማሕበር ደቂ ኣንስትዮ ኤርትራ ካብ መንግስቲ ኢድ ኣእታውነት ነጻ ኣይኮነን ጥራይ ዘይኮነ ብቐንዱ ነቲ መንግስቲ ከገልግል ዝቖመ ማሕበር እዩ ብምባል ሓያሎ ኤርትራውያን ደቂ ኣንስትዮ እቲ ማሕበር ከም ዘይውክለን ይገልጻ ባይቶ ወከልቲ ኢትዮጵያ ንጽልኢ ዘጓህርን ናይ ሓሶት ወረ ምዝርጋሕን ብዝምልከት ሕጊ ከም ዘጽደቐ ዘሪፖርተር ካብቲ ሃገር ሓቢሩ እቲ ብሓሙስ 13 ለካቲት ዝጸደቐ ሕጊ ኣከራኸሪ ኮይኑ ይጸኒሑ እቲ ሕጊ ንኸይጸድቕ ዝተቃወሙ ኣባላት ባይቶ ንናጽነት ሓሳብ ካብ ምግላጽ ዘረጋግጽ ዓንቀጽ 29 ቅዋምቲ ሃገር ዝጸረር እዩ ብምባል ከም ዝኾኑ ይግለጽ በዚ ጸዲቑ ዘሎ ሕጊ መሰረት ዝኾነ ኢትዮጵያዊ ኣብ ማሕበራዊ ሚድያ ይኹን ኣብ ጋዜጣ ብጽሑፍ ብድምፂ ብስእሊ ከምኡውን ብቪድዮ ንናዕቢ ዘላዓዕል ናይ ጽልኢ ትሕዝቶ ክፍኑ ወይ ናይ ሓሶት ወረ ብምዝርጋሕ እንተተኸሲሱ ክሳብ ናይ 2 ዓመት ማእሰርቲ ወይ ከዓ ናይ 100,000 ብር መቕጻዕቲ ገንዘብ ክብየነሉ እዩ እዚ ኣከራኻሪ ሕጊ ንመላእ ህዝቢ ኢትዮጵያ ዘይኮነ ንፖለቲከኛታት ጥራይ ዝምልከት ክኸውን ነይርዎ ክብሉ እዮም ገለ ወገናት ተቃውሞታቶም ዘስምዑ መንግስቲ ኢትዮጵያ ኣብቲ ሃገር ብተደጋጋሚ ዝውላዕ ዓሌት ዝመንቀልዩ ግጭታት ብማሕበራዊ ሚድያ ዝተጓሃረ እዩ ዝኣመን ክቡራት ሰማዕትና ዜና ኣብዚ ተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ